سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሂዝያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተደኣ ሓሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ናብራ ማለት ምቁር እዩ። ዋላ ብዙሓት ፀገማት እንተሓለው ብዙሓት ንኽትቀርፎምን ንኽትፈትሖምን ዝኸብዱ ነገራት ዋላ እንተሓለው ግና ከዓ ነቲ ጽባሕ ዝመጽእ ነገር እናሓሰብካን ተስፋ እናገበርካን ጽባሕ ይሕይሽ ብማል ንኹሉ ነገር ተስፋ ጌርካ ተነብር። ሕዝውን ተስፋ ጌሮም ተስፍኦም ከይጎልሐ ህይወቶም ከይተስተኻኸለ ዝሞቱ ወላ እኳ እንተሃለው ብኡ ልክዕ እውን ተስፋ ጌሮም ሕልሞም ሰሚሩ ኣብ ጽቡቕ መነባብሮ ዝርከቡ ውሑዳት ኣይኮኑን። በዚያ እውን ብዙሓት ፈተናታት የጋጥሙኒ ዋላ እንተሃለው ግና ከዓ ከማይ ዝበለ ሰብ ክሳብ ዘሎ ካብቲ ሰብ ምኽሪ እናተቐበልኩ ህይወተይ ከስተኻኽል ምዃነይ ስለ ዝኣምን እየ። ናብራ ምቁር እዩ ዝበልኩ ደቂ ሰባት ክንበሃል ከለና ከም ዝመስለኒ እንተኾይኑ ንፈተና ኢና ተፈጢርና። እዚ ዘብለኒ ምኽንያት እውን ንኹሉ ሰብ እንተራእኻስ ፀገም ዝሓለፈን ኣብ ፀገም ዘሎን እዩ። ግና ከዓ ነቲ ፀገም ፈንፂሑ ሽግሩ ዝፈትሕ ሰብ ውሕድ እዩ። ኣነ ሹመይ ናርዶስ ይበሃል። ኣብ ህይወተይን ናብራይን እውን ክሳዕ ዝተወሃበኒ ግዘ ብጣዕሚ ሕጉስትን ዝተስተኻኸለ ዝበሃል ዓይነት ሓዳር ዝመራሕ ዝነበርኩ ጓል ኣንስተይቲ እየ ነይረ። እንተሕዚ ግና ባዕለይ ብዘየምፃኽዎ ብናይ ካሊእ ሰብ ስሕተት ሕዚ ኣብ ህይወተይ ኣብ ናብራይን ዓብዪ ቅልውላው ኣትይኒ ይርከብ። ንኽፈትሖ እውን ካብ ዓቕመይ ንላዕሊ ዝኾነኒ ነገር እዩ። እቲ ነገር ምስ በዓል ገዛይ ዝተተሓዘ እዩ። ሽግረይ እውን ምስኡ ምበኣሰ እዩ። ግና ከዓ ብኡ ኣንጻር ዝብሎ እንተዝኣምነኒ ዝፍታሕ ነገር እዩ። ንሱ ግን ምእማን ኣብኒ እምበር ፀገመይ ከይተዛረብኩ እንተማረርኩ እንተሓተፍኩ ትርጉም ስለ ዘይህልዎ እቲ ዘጋጠመንን ከጭንቐኒ ዝኸኣለ ነገርን ክነግረኩም እሞ ንስኹም ከዓ ንፀገመይ መፍትሒ ዝኸውን ካብ ጭንቀይ ክገላግለኒ ዝኽእል ዓይነት ሓሳብን ምኽርን ትልግሱለይ እሞ ከምቲ ኣብ ላዕሊ ዝነገርኩኹም ሹመይ ናርዶስ እየ ዝበሃል። ዝተወለድኩሉ እውን ካብ ማእኸላይ ዝተባሃለ ስድራ ቤት እዩ። ማለተይ ብሃፍቲ የማና ሓፋትም እውን ኣይኮናን። ድኻታት ንበሃል እውን ኣይነበርናን። ኣነ እውን ዕድመይ እናደፍኣኹ እንትኸይድ ትምህርተይ ወዲአ ናብ ስራሕ ኣተኹ። ኣብ ስራሐይ እውን ጽቡቕ ገንዘብ እናሰብሰብኩ ህይወተይ እንተመሓድር ኣብ መንጎ ናፍቲ ናተይ ህይወት ሓደ ሰብ ኣተወ። ኣብ መንጎ ስራሕ እውን ፍቕሪ ዝበሃል መመቀርን መዕነውን ዝኾነ ነገር ኣተኹ። ከም ዕድል እውን ፈጣሪ ግዲ መሪቑንስ ኣነ ብጣዕሚ ዘፍቅሮ ንሱ እውን ብጣዕሚ ዘፍቅረኒ ምስ መልክዑ ዝኾነ ወዲ ተባዕታይ ፍቕራዊ ርክብ መስሪተ ንህይወተይ ቅመ መወሳኽ ኩሉ ፍቕሪ ካብ ንምስርት ን15 ዓመት ብዘይ ምንም ምብኣኣስ ብዘይ ጎይቁ ብዘይ ጭቕጭቕ ስሙር ዝኾነ ህይወት እንትንመርሕ ኣብ መንጎ ኣብ ሓደ ዓለምና ምኽንያቱ ፍቕሪ እናወሰኸን ትኸይድ ከምቲ ዝፍለጥ ናብ ሓዳር እዩ ዝእቶሞ። ኣነ ንሱን እውን ብሓሳብ ተሰማሚዕና ተመርዒና ሓዳር ክንገብር ወሲና ኣነ ብዝነበረኒ ጽቡቕ ስራሕ እቶተይ ደሓን ስለ ዝነበረ ንሱ እውን ዘለዎ ኣታዊ ካባይ ዝሓሸ ብምንባሩ ሓዳር እንተገበርና ዘምጽኦ ፀገም ስለ ዘየለ ብሓደ ተሰማሚዕና ሓዳርን ምግባር ወሲና ብጽቡቕ ኩነታት መርዓና ፈጽምና
سبات بزعبانا بزوح يوم ززاربو نيرم كنا خعا نحنا نتزربوا السب زي تقمنا نتخوينو أنا وسرنا زي تقمنا نقر نتخوينو أنا قدفنا حدارنا كم تببزو حساب زوري لو زي كونس كابقو بتتعراريقو مقور ينيرو مقور نسابات مقنئز خونا حدار أنا مرحناون نخبابي شو عطا عمتن تنصنح عمونقو كلتا فربرخنا زخونا دك أنستي وليدنا كنا خاص أبزا خلقي تقولنا تأقم قديمونا مس ولدنايا دحر خلتا عمت بقى مخنيات عن سوعين تفلالينا كما ينتيلكم نتا خلقي تقولنا انت نولج حدا نايت هوسبيتال تأقمات سلسنا برا قوالي ولج مسبل كوا نخباب 3 ساعات كاباي فاليوم وسيدوم مانيروم بدحريقو جن اتتأقم مستخخال قوالي مليسوم لي بسلام نجازاي كدكو أمانقو زجن نقوالي وسيدوم أما موقع خفلي أقميت أما يمنيروم بدحرزي أنا ندقين بيننا خنخون تقدرنا بعال جزاي كدم خلت عمد زمالقو بروسس بزحومو ناب كندا يخيج كابزا علتون ولا بسلكي مسانا نتحلوه بأكال جنا ترححيغنا دحر 3 عمد اتبع الجزاي قديمون خلتي اندقاي كوصان بموسانو بروسس كجبرلن ندقاي جمره ات بروسسن بزبق ان خدا امونكو حدا ነገር ተፈጠረ ات بروسس ናይ ዲኤንኤ ምርመራ يرليو ስለዝነበረ ንخلتين ምርመራ እንተግበረለን እታ ካልአይቲ ጓሉ ከምዘይ ኮነት ተፈለጠ እዚ ዓብይ ክስተት እዚ ንኡ ጥራሕ ዘይኮነስ ንዓይውን ብጣዕሚዩ ኣደንጊጹኒ ምክንያቱ ከዓ ኣነ ካብ ወፃኢ ምስማን ወዲ ተባዕታይ ቀሪበ ስለ ዘይፈልጥ እቲ ኩነታት ብምንታይ ምፍጣሩ ኣመና ገሪሙኒ ንሱውን ኣነ ዝብሎ እንከይ ኣመነ ኣብ ልዕለይ ትድርብ ነርኪ እናበለ ኣብ ልዕለይ ፀርፍታት እናደራረበ እቲ ጀሚርዎ ዝነበረ ናይ ክልቲኤን ፕሮሰስ ኣቋረፀ ኣነውን እናደወልኩ ከርድኦን ትፍትን እንተንሱ ግና ንዓይ ፀማም እዝኒ ሂቡ ንኸይንራኸብ ንስልከይ ብሎከ እትኒ ኣነ ግና እንታይ ይፍፀመሎ ከመይሉ ምንም ኣይተረድአንን ኮፊለ ተረጋጊአ እቲ ኩነታት ኩሉን ትዘክር ናብ እምሮይ ሓደ ሓሳብ መፀለይ ምስ ወለድክዋ ካባይ ፊልም ወሲዶም እኳ ነይሮም እዮም ኣነ እውን እዝን ትዝክር ሽዑ ከም ዝተቀያይርዋ ንርእሰይ ኣእሚነ ናፍቲ ሆስፒታል እንተምርሕ ግምተይ ትኽክል ኮይኑ ፀንሐኒ ምክንያቱ ኣብቲ ሆስፒታል ፀንሐኒ ነገር እቲ ፋይል ምስተኸፈተ ናይ ተንቆል እሹም ተመሳሳሊ ምሹ መቦአን ስለ ዝነበረ እቲ ሓንቲ ንዓይ እታ ጓለይ ድማ ንኻሊእ ከም ዝተሓበት ኣረጋገጽኩ ክሳዕ ሕዚ ዛዕብያ ዝነበርኩ ናተይ ንዘይኮነት ቆልዓይ ነይሩ ነዚ ምስ ፈለጥኩ ከርድኦን ተደውል ኣይሰርሐለይን ብኻሊእ እንተደወልኩሉ እውን ካሕዳም እናበለ ዘረባይ ከይሰምዐ ይዓጽወኒ በቃ ኣነ ግና ጓለይ ንኽረክብ እንተ ኣለሽኩ ወይከ ሽታ ማይ ኮነት እቶም ዝተቀየረቶም ኣብቲ ሽዑ ዝገደፍዎ ስልኪ ምስራሕ ዓብዩ እቶም ሆስፒታል እውን ወላ ብዙሕ እንተጻዓሩ ክረኽብዋ ግን ኣይከኣሉን በዚ ምክንያት እውን ድማ ኣብ ተደራራቢ ፀገም ዘለኹ በቲ ሓደ ወገን ምስ ዘፍቅሮ በዓል ገዛይ ተባኢሰ ምእማን ዓብይነሎ በቲ ካሊእ ወገን ድማ ጓለይ ጠፊኣትኒ ካሊእ ዘጭንቐኒ ነገር ድማ ብስሩ እውን እንተረኸብክዋኸ እዛ ሕዚ ምሳይ ዘላ ቆልዓ ከመቕሓደ ይኽላወጣ ዋላ ስንታይ እንታይ የኽብላ ነቶም ሆስፒታል ከ እዚ ዘምፅዎ ፀገም ንሳቶም ስለ ዝኾኑ ክኸሶም ዶ ዋላ ስንታይ ክገብር እስከበጃኹም ናይ ማኪ ሚድያ ተኸታተልቲ ሓሳብ ምኽርኹም ኣካፍሉኒ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ነዛ በዓልቲ ዛንታና حساب رئيتكم أبناء كومنت مزحف بوتا حسابكم قدفولا ناس channel حدشتين دحر دحلهم سابسكرايب بمقوار نتانا يدول ملكت بمنكا
ናይ ቻናልና ነይወቱ ተኸታተልትና ክትኾኑ ነላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ቻው